ሰላም ኣሕዋት፣ ኣንታ ሎምስ ታይ ኢና ንሰምዕ ዘለና? ብፍላይ ከኣ ምስዞም ኣኮለግዛይ ስራይ ኣይኮነን ክሰርሕ ዘለና። ንሳቶም ወላ ሓንቲ ጥቕሚ ኣይኮነን፣ ፍቐዱ ስደት ተበቲኖም እዮም። ንሱ ጥራይ ኣይኮነን፣ እዚ እውን ኣሎ። ሻዕብያ ዘይቅበሎ እንተኾይኑ፣ ንሕና ዘቕረብናዮ ሓሳባት ሕዚ ዘይቅበል እንተኾይኑ፣ ሞት እዩ ዝፅበ ዘሎ። ምስ ዝኾነ ኣካል ወጊንና ክንፀርጎ ኢና። ኣብ መንጎ ተዛረብቲ ትግርኛ ሓድነት ንኸይህሉ ሓኒቑ ሒዙና ዘሎ ተበስመራ ዘሎ ወዲ 80 ዓመት እዩ። እዋእ ዝብል ሰብ እውን ኣይተሳእነን። ክውንነት ንቀበል ዝተባህለ ዓንቶ ትኽክል እዩ። ኤርትራ ሃገር እያ፣ ኣርባዕተ ነጥቢ። ኤርትራ መንግስቲ ሲ ጽምዶ ይደልን ሰላም ኣይደልን እንታይ ዝብል ሲ ሰላም ኢና ንደሊ እዩ ዝበሃል ብስሩ። መንእሰያት ኤርትራ እውን እንታይ ዓይነት ርእይቶ ሂቦምሉ ዝብል። ንዓና ንሰራየን ንኣኮለ ጉዛይን ንሓማሴን ኢልካ ምፍልላይ እዚ ንዓና ካብ ቃትሉና። እሂ፣ እቲ ኣብ ትግራይ ነንሕዶም ተፈላለዮም ዘሎ ንዓና ከምኡ ገይሮም ፋሕፋሕ ከብሉና። ኖ፣ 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 ኖ። ምስጋና ኣድግስ ርግዒት። ኣብ ደደቢት ኮንኪ ደኣ የቐንየለይ፣ ክብረት ሃበለይ ትብሊ ነይርኪ ከይትኾኒ። ከምኡ እውን መንእሰያት ተጋሩ ከምዚ ዓይነት ርእይቶ ሂቦም ኣለዉ። ህዝብና ፋሕ ጭርንጋሕ ኢሉ ዶ ኣይኮነን ዝኒኤ? መንእሰይ ተማሂሩ ኣብ ዓዱ ንኸይሰርሕ ፈቖድኡ ኣውሮፓታት፣ ፈቖድኡ ስዑዲ ዓረብ ዶ ኣይኮነን ፋሕ ጭርንጋሕ ኢሉ እኒኤ? ንመን ኢኻ ትምካሕ? ንመን ኢና ንምካሕ? ሓደ ንሕልናና ንገዛእ ኣሕዋተይ። እዚኣቶምን ካልኦትን ክንርኢ ኢና ክቡራት ተኸታተልተይ። ክሳብ መጨረሻ ምሳይ ክትጸንሑ ድማ ብኽብሪ ይላበወኩም። እዚ ምድላው እዚ ተተመችኩም ድማ ሰብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰናይ ምክትታል። ኣሕዋት፣ እሞ መገረምን መስሓቕን ዝኾነ መደብ እዩ እዚ ነገር እዚ። እናገረመኩም እውን እናተዘናጋዕኹም እውን ናብ መደብና ከሽግረኩም። ብፍላይ ከኣ ምስዞም ኣኮለግዛይ ስራይ ኣይኮነን ክሰርሕ ዘለና። ንሳቶም ወላ ሓንቲ ጥቕሚ ኣይኮነን፣ ፍቐዱ ስደት ተበቲኖም እዮም። ክንሰርሕ ዘለና ምስቲ ሰራዊት ዘለዎ፣ ነቲ መንግስቲ ዝድግፉ ሓማሴን፣ በቃ 99 እቲ ሰራዊት ናይ ሓማሴን እዩ። ዋላ እቲ መንግስቲ ደው ኢልዎ ዘሎ እውን ሓማሴን እዩ። ስለዚ ምስቶም ናይ ሓማሴን ሃገራውያን ኢና ክንሰርሕ ዘለና እምበር ምስ ዘይከውን ነገር ጓል መንገዲ ግዜኻ ምቅጻል ትርጉም የብሉን። በቃ እዚ ጨለነት ንግደፎ፣ ቃላት ትርጉም የብሉን ኣብቲ ዝኸውነት። እዋይ፣ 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 ኣታታ፣ እዚ ነገር እዚ፣ ኣቱም ኣሕዋት ትሰምዕዎ ኣለኹም ዲኹም እዚ ሰብኣይ? ውይ፣ ፖለቲከኛታት ሓደ ሓደ ግዜ ይዓውዱና ኣለዉ እዮም ቤተሰብ። ይቕረ ግበሩሎም በይዛኹም እዞም ፖለቲከኛታት እዚኦም። ማርያምን፣ ሓደ ሓደ ግዜ ማዕብዳን ይረኣዮም ኣሎ እዩ። መን ዝብልዎ ሰብኣይ፣ መን ዝብልዎ ፈላጥ እየ በሃላይ ፖለቲከኛ እዩ ሕዚ ከምዚ ኢሉ ሓማሴን ገለ መለ ምስኦም ኢና ክንሰርሕ ዝብል። ኧረ ኣይበሃልን፣ ኣይበሃልን፣ ፕሊስ። ቢያንስ እቲ ፍልጠት ተዘይሃለወስ፣ እቲ ንእሽተይ ምስካፍ፣ ምሕፋር። ኣነስ ይጋገ ከይህሉ ኢልካ ምሕፋር እውን ድዩ ተሳኢኑ ቤተሰብ? ጠፊኣ በቃ እዛ ምስካፍ ገለ ትበሃል። እወይ፣ እወይ፣ እወይ። እስኪ ደሓን ንቐጽል እሞ ካልኦት እውን ኣለዉ። ኤርትራ ኣብ ንገብሮ ፖለቲካዊ ምንቅስቃስ ኤርትራ ዋንነታስ ናህና ክትከውን ኣለዋ ካብ ዝብል እየ ዝብገስ። ዋንነታ ኸዓ ከም ክትኮበልና ገለ ዘይኮነስ ቀደሙ ምሳና ዝነበረ፣ ብዝኾኑ ናይ ውሽጣዊ ድኽመታትን ናይ ደጋዊ ሽርሕታትን እቲ ዋንነትና ካባና ተመንጢሉ ብኻሊእ ስኑዕ ዝኾነ ናይ ሃገራዊ ህንፀት ተባሂሉ ዝድስኮረሉ ናይ ኤርትራዊ ሃገራዊ መንነት ዝተመንጠልና ስለ ዝኾንና እምበር፣ እቲ ቦታ ይኹን እቲ ዋንነት ይኹን ሲ ናህና ናይ ተጋሩ ቅድሚ ምምጻእ ናይ ኤርትራዊ ሃገራዊ መንነት ይኹን ብድሕሪኡ እውን ሕዚ እውን። ወይ ጉድ፣ ወይ ጉድ፣ ወይ ጉድ። እንታይ ዓይነት ክትዕ፣ እንታይ ዓይነት መድረኽ እዩ ነይሩ ብራኸ ሾው ዘዘጋጀዎ ምድላው ማለት እዩ። ኣሕዋት፣ እስኪ ደሓን፣ ሓደ እኒኦ እውን እስኪ መልሲ ዝሃቦም ነገር እዩ። እስኪ ስምዕዎም። ንቀበል ዝተባህለ ዓንቶ ትኽክል እዩ። ኤርትራ ሃገር እያ፣ ኣርባዕተ ነጥቢ። ዓለም ዝፈልጣ፣ ገለ ዝፈልጣ። ምስ ኢትዮጵያ፣ ምስ ትግራይ ናይ መሬት ክርክር ኣለዋ። ኣብ ከይዲ ሕጊ ይወዳእ እዩ። ምስ ህዝቢ ኤርትራ ግን ርክብ የድልየን። ምስ ኣምሓራ እውን ርክብ የለን። ኣብ ልዕሌና ዝፈጸሞ ዋር ክራይም ተሃልዩ፣ ጆኖሳይድ ተሃልዩ እውን ንሕና ክንሓትት ኢና፣ ዓለም ክሓቶ። TPLF ኢህኣደግ ዝመርሖ ዝነበረ መንግስትን ወታደራዊ ሓይልን ፖለቲካዊ ሓይልን ኣብ ልዕሊ ኢትዮጵያ፣ ኣብ ልዕሊ ኤርትራ ዝፈጸሞ ስሕተት ኣሎ። ስርዓትን ህዝብን ከይፈለየ፣ ዘስዮም ትሳት ህዝባዊ ግንባር ዝመርሖ መንግስትን ህዝብን እውን ኣብ ልዕሊ ትግራይ ዝፈጸሞ ጸገም ኣሎ። ከምቲ ሓወይ ዝብሎ ዝነበረ ሕድገት የድሊ፣ ኣይንጸባጸብ ዝብል ተሃልዩ ዘይትጸባጸብ ትኽእል ኢኻ። ትጸባጸበሉ መንገዲ ተሊኻ ኣብ ስርዓት ኢኻ ትጸባጸብ ማለት እዩ። ሕዚ ግን ንሕና በይንና ደው ንብለሉ ኣይኮነን። በቲ ዝብኢ ይመጸካ፣ በቲ ኣንበሳ ይመጸካ፣ በቲ ነብሪ ይመጸካ። እንታይ ትገብር ሕዚ? በይንና ጠጠው ኮይንና ሕዚ። ኣሕዋት፣ ትሰምዕዎ ኣለኹም ዲኹም እዚ ነገር እዚ? እንታይ ዓይነት ርእይቶ እኒኦኩም እስኪ ንስኻትኩም ከ? እዞም ሰባት እዚኣቶም እንድሕር ከምዚ ዝብሉ ኮይኖም፣ ኣብዚ ሰዓት እዚ፣ በይዞ ኣነ ፖለቲከኛ ማለት ዝዛረቦ ነገራት፣ ዝዛረቦም ቃላት ሕድሕዶም ዋጋ ከኽፍልዎ ዝኽእሉን ከዕውትዎ ዝኽእሉን እውን እዮም ጭምር። ሓደ ፖለቲከኛ መዓዝ፣ ኣበይ፣ ብኸመይ ክዛረቦም ዝኽእሎ ነገራት ሲ ኩሎም ብጥንቃቐ ክኸውን ኣለዎ ኢለ እየ ዝሓስብ ኣነ ፐርሰናሊ። ግን ደሓን ኣብዚ መድረኽ እዚ ዝተረኣየ ብዙሕ ነገር፣ ብዙሕ ጉድለት ክህሉ ይኽእል እዩ፣ ብዙሕ ሜይቢ ፅቡቕ ነገር ክህሉ ይኽእል እዩ። ብቻ ኣይፈልጥን፣ ናይ ባዕልኹም ርእይቶ እንታይ ከም ዝኾነ ኣነ ኣይፈልጥን። እስኪ ደሓን ንቐፅል እሞ ሓደ ሓውና ኣሎ። እኮ ፍታሕ ናይ ህዝቢ ትግራይ እንታይ እያ? ኣብ ኤርትራ ናይ ስርዓት ለውጢ መፂኡ፣ ኣብ ኣስመራ ናይ ትግርኛ መንግስቲ ተተኺሉ፣ በቃ ኤርትራ ብወግዓውነት ናይ ትግርኛ መንግስቲ ክትከውን፣ እዚ ህዝቢ ትግራይ ከዓ ናብ ኤርትራ ክኣቱ፣ ሓደ ሃገር ክኸውን እዩ። እዚ ናይ መግዛእቲ ሓድግስ ክድምሰስ ንሓንሳእ ንሓዋሩን። ምክንያቱ እንታይ እዩ? ካብ መጀመርታ ጀሚሩ እዚ ኤርትራውነት ሲ ጥልያን ምስ መፀ ክስዕረና ኣይከኣለን። ተደጋጋሚ ኣሉላን ዮሃንስን ከእትውዎ ኣይከኣሉን። ስለዚ እንታይ እዩ? ክስዕሮም ስለ ዘይክእል ነዞም ህዝቢ እዚኦም ኣብ ክልተ ክብትኖም ኣለኒ እዩ። ኣብ ናይ ተኸስተ ነጋሽ መፅሓፍ ከይድኩም ክትሪእዎ ትኽእሉ ኢኹም። ናይ ጥልያን ፖሊሲ እንታይ ነይሩ ኣብ ኤርትራ? እተን ክልተ ፖሊሲታት እየን ነይረንኡ። ሓደ እዚ ህዝቢ ትግርኛ ሲ ካብዚ ሓው ኣብ ትግራይ ዘሎ ክትመቕሎ ኣለካ። ሓደ ሃገር እንተኾይኑ ኣይትገዝኦን ኢኻ። ኣብ ሓደ እንተኾይኑ ዲቫይድ ኤንድ ሩል። ያ፣ እቲ ናይ ቀደም ናይ ፖለቲካዊ ሸርሒ ናይ ጣልያን ወይ ከዓ ናይቶም ጸዓዱ እሱ ትኽክል እዩ። ሕዞ እሱ ምንም ዘጠራጥር ነገር የብሉን። ንክልቲኡ ህዝቢ መቓቒልካ ነንበይኑ ምግዛእ ዝብል ያ ኩላትና ክንሰማምዐሉ ንኽእል ፖይንት እዩ። እቲ ካልእ ካልእ ዝብልዎ ዘለዉ ነገራት ግን I don't know፣ እንድዒ ብቻ። እስኪ ሕዚ እውን ሓደ እኒኦ እስኪ ንስማዓዮ። ደሊ ኢና ኣለና። ሃገር ክንከውን ይቕበል ድዩ ሻዕብያ ኣይቕበልን? ዘይቕበል ተኾይኑ ሞት እዩ ዝጽበ ኣሎ ማለት። ንሕና ዘለና ኣማራፂ ሻዕብያ ዘይቕበሎ ተኾይኑ፣ ንሕና ዘቕረብናዮ ሓሳባት ሕዚ ዘይቕበል እንተኾይኑ ሞት እዩ ዝጽበ ዘሎ። ብዝኾነ ኣካል ወጊድና ክንጸርጎ ኢና። ወይ እሺ ኢሉ ክቕበለና ኣሎ፣ ንዓና ከጥፍእ ዝመፅእ ዘሎ ሓይሊ ሓቢርና ንምክቶ። ንሕና ሃገር ኢና ንደሊ። ትግራይ ትባል ትግራይ ሪፓብሊክ ክንምስርት ኢና ንቃለስ ዘለና። ምንም ዓይነት ኮምፕሮማይዝ ኣየድሎ። ትሕባይ የድሊ፣ ዛዕምዛዕ የድሊ። ከመይ ንኺዶ ኣብ ዝብል ግን ንሕና ጸግዕና ህዝቢ ኤርትራ እዩ። ህዝቢ ኤርትራ ጽባሕ ካሊእ መንግስቲ ክወልድ ስለ ዝኾነ ጸግዕና ህዝቢ ኤርትራ እዩ። ባሕሪ ቀረባና እዩ። እንታይ እዩ ዝፍጠረሉ እቲ ማሕበር? እንታይ እዩ እዚ ናይ ፖለቲካ ግን ከመይ ይተሓዋወሰና ዘሎ ነገራት ይመስለኒ። ሓደ ሓደ ግዜ ሲ ንብሎ ነገራትን እነተግብሮ ነገራትን ምንም ዘይራኸብ እንድዩ ባይዞ ኣብዚ ሕዚ ዘለናሉ ሰዓት። እቲ ንዛረቦ ነገራት ቢያንስ ንእሽተይ ተንቑጥቦ ግን ኣይሓይሽን? እስኪ ሕዚ ደሓን እሺ ኤርትራ ሲ ወይ ከዓ እንትን ትግራይ ሲ ንኤርትራ ክወቅዕ እየ ስጉምቲ ክወስድ እየ ትብል ተኾይና ዋላ ሲ ብምንታይ ዓቕማን ብምንታይ ዓይነት መሰረታዊ ኩነታትን ተፈጢሩላ ኮይኑ እያ ሕዚ ከምዚ ክትገብር ዓቕሚ ክህልዋ ዝኽእል? ሲጀመር እቲ ህዝቢ ምንም ዓይነት ከምኡ ዓይነት ነገር ዝደሊ ኣይኮነን። እቲ ናይ ህዝቢ ትግራይ ናብ ጦርነት ዝኣቶ ኣይኮነን፣ ኣይደልን፣ ድሌቱ የብሉን። ምክንያቱ ናይ ጦርነት ዋጋ እንታይ ከም ዘኽፈለና ስለ ንፈልጦ ኩሉ ነገራት ብሰላም ክውዳእ እዩ ዝደሊ ህዝቢ ትግራይ። ኣነ እንድዒ እቶም ዝዛረብሉ ዘለዉ ሰባት ሓደ ሓደ ግዜ ግን እንድዒ ብቻ ከቢድ እዩ ብጣዕሚ። ኤርትራ መንግስቲ ሲ ጽምዶ ይደልን ሰላም ኣይደልን እንተ ዝብል ሲ ሰላም ኢና ንደሊ እዩ ዝበሃል። እሱ ኣብ ዝኾነ ዓለም ሰላም ኢና ንደሊ። ምክንያቱ ናይ ኤርትራ መንግስቲ ኣብቲ ኩናት ምእታው ሲ እንታይ ዝኣክል ዋጋ ከም ዝኽፈለና ኩላትና ንፈልጦ ኢና። ሶ ትግራይ ብዘይ ኤርትራ ኣይትነብርን። ቤዚካሊ ዓንተዎ ዝውጋዕ ነይሩ። ትግራይ ብዘይ ኤርትራ ኣይትነብርን። ኤርትራ እውን ባይዘወይ ብዘይ ትግራይ ኣይትነብርን። ናይ ክልቲኡ ህዝቢ ህልውና ኣብ ሓደ እዩ። እወ ህልውናና ብሓበራዊ ዝኾነ መሰረት ኣለዎ ተተባሃሂሉ ክንሰማማዕ ንኽእል ኢና። እዚ ትኽክል እዩ። እዚ ሙቹዋሊዝም፣ እዚ ትግራይ ብዘይ ኤርትራ፣ ኤርትራ ድማ ብዘይ ትግራይ ያው ክንነብረሉ ንኽእል ነገር ንእሽተይ እናተመናመነ ዝመፀሉ ነገር ስለ ዘሎ እዚ ወድዓዊ ሓቂ ስለ ዝኾነ ትኽክል ሓሳብ እዩ። እቲ ካሊእ ግን እንድዒ ኣነ ኣብ ዘይሰዓቱ ዝመፀ ዘረባታት ኢለ እየ ዝሓስቦ። እስኪ ደሓን ንቐፅል፣ ሓደ ሓውና እውን ዝብሎ ነገር ኣለዎ። ኢትዮጵያ ግዛዕ ምዛዕ ዝበሃል ነገር ግደፍዎ። እዚ እቲ ሓድነት ኣብ መንጎ ተዛረብቲ ትግርኛ ሓድነት ንኸይህሉ ሓኒቑ ሒዙና ዘሎ ተበስመራ ዘሎ ወዲ 80 ዓመት እዩ። እዚ ከዓ ኣብ ናይ ትግራይ ዓርሰ ውሳነ ይኣምን። ሕዚ እውን ብግልፂ ይዛረበና ኣሎ እዩ። ምስቶም ድሕሪት ንቁነ እንታይ ዶ ከመይ ደስ ምስቶም ትግርኛ ኣይትበሉ ብግልፂ። ከመይ ጌርና ኢና ምስዚ ንሰርሕ? ረብሓና ኦፍ ኮርስ ኣብ ኤርትራ እዩ። ናይ ትግራይ መሰረታዊ ፀገም ካብ ቀይሕ ባሕሪ ምቁራፅ እዩ። ሶ ናብኡ ክትምለስ ኣለዋ። እዚ ፍሉጥ እዩ። ንዑ ኢና ንቃለስ ዘለና። ናይ ኤርትራን ናይ ትግራይን ሲ ኢትዮጵያ ወይ ኣብይ ኣሕመድ ናይ ሓባር ስግኣት ኣለና እሞ ብሓንሳብ ግንባር ፈጢርናስ ብሓንሳብ ንስራሕ እዩ። ናይ ሓባር ስግኣት ኣለና እዩ። ሕጂ ኣዝዩ ዘገርም ነገር እዩ። ብዛዕባ እታ ንፈልጣ ኢትዮጵያ ድዩ ዝዝረብ ዘሎ ዋላ ብማርስ ካልእ ኢትዮጵያ ትበሃል ሃገር ኣላ ዋላ ሓንቲ ዝፍለጥ ኣይኮነን። ኢትዮጵያ ንባዕላሲ ተበቲና ዋላ ሓንቲ የላን። ኦሮሚያ ኦሮሚያ ኮይና፣ ኢትዮጵያ ኢትዮጵያ ኮይና፣ ንትግራይ ሓኒቑ ዘሳቕያ ዘሎስ ኢሳያስ ኣፈወርቂ እዩ። ምዕራብ ትግራይ ተዘሚቱ ዘሎ በምሓሩ ብሰንኪ መን እዩ? ብሰንኪ ኢሳያስ ኣፈወርቂ እዩ። ኣብይ ኣሕመድ ሲ ኣሽምባይ ንኢትዮጵያ ጠርኒፉ ንኤርትራን ንትግራይን ስግኣት ክኸውን ሲ ንኢትዮጵያ ንኣዲስ ኣበባ ከድሕን ኣይከኣለን። ዋላ ሓንቲ ዓቕሚ የብሉን። ወይ ጉድ፣ ወይ ጉድ፣ ወይ ጉድ። ኣታ ፖለቲካስ ሓቂ ባይ ሕማም ባይ እቱም ኣሕዋት። ኣነስ ስለ ፖለቲካ ኣይፈልጥን እንዴ ፐርሰናሊ፣ ግን ስቑልካ ክትዕዘቦ ክትሪኦ ክትሰምዖ ከለኻ እዚ ነገራት ግንስ ናበይ ኢና ነምርሕ ኣለና ከመይ እዩ እዚ ነገርስ በቃ ሕውስውስ እዩ ዝብለካ። ነዚኦም እናረኣኻ ማለት እዩ እቲ ሕውስውስ ዝብለካ ኣሕዋት። ኢትዮጵያ ሕዚ ሲ ዓቕሚ ተዘይህልዋስ ከመይ ገይራ ደኣ እያ ንተጋሩ ዓቕልና ፂባትልና ዘላ ሕዚ? እዚኣ እባ መልሱልና ፕሊስ። እስኪ ደሓን ንቐፅል። ክውንነት ኣብ ምርኣይ ንፅገም ዘለና ኣይመስልን። ኩን ጭቡጥነት ሕዚ ኣብ ትግራይ እንታይ እዩ ዘሎ ብዝብል እንድሕሪ ተረዳዲእና ኣብቶም ካልኦት መንገድታት ብዙሕ ፀገም ዘሎ ኣይመስለንን። ብደንቢ ክንሪኦ ክንክእል ኣለና። ናይ ትግራይ ኩነታት ሕዚ ናይ ህልውና ሓደጋ እዩ ገጢምዋ ዘሎ እንተኢልካ ናይ ህልውና ጉዳይ ኢኻ ተውግዕ። ብኸመይ እዩ ዝግለፅ እቲ ናይ ህልውና ሓደጋ ክበሃል ከሎ ብምብታምን ብምፍራስን ብምጥፋእን ዝግለፅ እዩ። ወይ ክርክርና ክኸውን ዘሎ እዚ ኣብ ትግራይ የለን እዩ ክኸውን ዘሎ እቲ ክርክር። እዚ ክውን ኣይኮነን። ስለዚ በዚ ደረጃ እዚ ዝግለፅ ፀገም ኣብ ትግራይ የለን ዝብል እንተልዩ መጀመርያ ክነውስሎ ዘለና እዚ ይመስለኒ። ኣብዚ ምርድዳእ እንድሕር ፈጢርና ናይ ህልውና ሓደጋ ዝገጠሞ ህዝቢ እንታይ ክገብር ከም ዝኽእል ፍሉጥ እዩ ማለት እዩ። መጀመርያ እቲ ናይ ህልውና ሓደጋ ዝምንጩ ዘሎ ካብ መን እዩ? መን እዩ ዘመንጭዎ ዘሎ? ትግራዋይ ክጠፍእ ክብተን ዝገብር ዘሎ ሓይሊ መን እዩ ናብ ዝብል ትኸይድ። ብናተይ ኣረዳድኣ ደጋጊምና እውን ከም ንገልፆ ንናይ ትግራይ ናይ ህልውና ሓደጋ ብጭቡጥ ሕዚ ሓደጋ ኮይኑ ዘሎ ሓይሊ ናይ ኦሮሞ ብልፅግና እዩ። ኣብዚ እውን ንከራኸር። ክርክርና በዚ ደረጃ እዚ ክኾን ኣለዎ ማለት እዩ። ናይ ኢሳያስ ቃለ መጠይቕ ስምዕዎ። ካብ 90፣ ኧረ ካብ ቀደም ጀሚርካ ምስማዕ ይከኣል እዩ። በቃ እዚ ጸቢብ ጉጅለ እዚ ንኢትዮጵያ ይበትና ኣሎ እዩ ዝብል። ክትሰምዕዎ ትኽእሉ ኢኹም። ኖ፣ ንነብስኻ ምድንጋር ጽቡቕ ኣይኮነን። ንባዕልኹም ክትሕተቱ ኢኹም ጽባሕ ንግሆ። ምሕሳው ጽቡቕ ኣይኮነን። ኢሳያስ ኣይቅበልን። በቃ ጸቢብ ጉጅለ ብኤትኒክ ከፋፊሉ ንኢትዮጵያ ይብትና ኣሎ። ዓንቀጽ 39 ዋላ ንባድመሲ ምስምስ ከም ምኽኒት ደኣ እምበሪ በቲ ከም ምኽኒት ደኣ እምበሪ ከም ናይ መወዳእታ ኣይኮነን። እቲ ቀንዲ ቅዋም ዓንቀጽ 39 እዩ ነቲ ኲናት ኣቢልዎ። ምስ መለስ ዘበኣሰና እውን ንሱ እዩ። እስካብ መለስ እኮ ክንደይ ግዜ፣ ልዕሊ 30 ግዜ ንክንደይ መንግስታት ለሚኑ ቀቢጹ እኮ ኢሳያስ ክዕረቕ። ኖ፣ ካራ ንክሳደይ ካራ ትሕልፈኒ ኢሉ። ሕጂ ከ ናይ ብሓቂ እንታይ ኢኹም ትገብሩ ዘለኹም? ሕጂ እውን እኮ በቃ ትግርኛ ኣይትበሉ። ንኢትዮጵያ በቃ ኢትዮጵያ ትብሉ ተኾይንኩም በቃ ብሓቢርና ክንሰርሕ ንብል እዩ። መሰል ዓርሰ ውሳነ ኣይትበሉ እኮ እዩ ዝብል ዘሎ እኮ። እቶም ኣይተስተብህልዎ እንዲኹም፣ ምስትብሃል ጽቡቕ ነገር እዩ። ኢሳያስ ሲ ትግራይ ኣብ ኣምሓራ ሓቒቓ ክትጠፍእ እዩ ዝደሊ። ኣካል እንተኒሱ ግን ኣብ ኤርትራ ሰለስተ ነገራት ቋንቋ ከም ሃገር ትግርኛ ቋንቋ ኣብ ኤርትራ እዩ። ስለዚ ብዛዕባ ብሄር ተውግዕ እንድሕር ኮንካስ ቋንቋ ኣብ ኤርትራ እዩ ዘሎ። ሃገር ኮይኑ ከም ቋንቋ ዘገልግል ዘሎ። ካልኣይ ባህልኻ፣ ያታኻ፣ ሕውነትካን ጉርብነትካን ኣሎ። ስለዚ እንታይ ደልዮ እዩ? ቀጻሊ ተረኽ ብምፍጣር፣ ሓደ ፀሓይ ቀጻሊ ተረኽ ብምፍጣር፣ ቀጻሊ ስራሕቲ ብምስራሕ ክልቲኡ ምቅርራብን ምምጻእን ይከኣል እዩ። ሕዚ ግን ከም ትግራይን ከም ኤርትራን ከይተሓተው። ብፍላይ ከዓ ምስዞም ኣኮለግዛይ ስራይ ኣይኮነን ክሰርሕ ዘለና። ንሳቶም ወላ ሓንቲ ጥቕሚ ብጣዕሚ ይገርም፣ ብጣዕሚ ይገርም ኣሕዋት። ኣነ ግን ማለት እዩ ዝኾነ ቅሬታ እንታይ ድዩ መሲልኩም ኣሕዋት፣ ኣብዚ ፖለቲካ፣ ኣብዚ ናይ ፖለቲካዊ ክትዕሲ ዝኾነት ንእሽተይ ኢጎ ኣነነት ትበሃል ነገር ዘላ መሲሉ ይስምዐኒ ሓደ ሓደ ግዜ። እዞም ሓደ ሓደ ዘለውሲ ርእይቶም ክህቡ ከለዉ ክካትዑ ከለውሲ ኣነነት ዝዓይነታ ነገር እምበር ብሓሳብ ናይ ምሽንናፍ ነገር ዘለዎምስ ኣይመስሉን። ኣይመስሉን። ይመስልኹም እንተኾይኖም ንዓኹም ኣይፈልጥን። ምናልባት ኣብቶም ሓደ ሓደ እየ ዝብል ዘለኹ ኣነ ፐርሰናሊ ኣብቶም ተዓዘብኩም ሓደ ሓደ ግን ንእሽተይ ናይ ኢጎ ነገርስ ኣላ ኣላ። እሞ ደሓን እስኪ ብዛዕባ ናይዞም ሰባት እዚኦም እዚ ካብ ረኣና፣ ሕዚ ከዓ መንእሰያት ኤርትራን ትግራይን እንታይ ዓይነት ሪስፖንስ ወይ ከዓ ርእይቶ መልሲ ከም ዝሃብዎም ከዓ እስከ ንረኣዮ ደሓን። ለተብርሃን ሃፍተይ ምስጋና ኣድግስ ርግዒት ኣብ ደደቢት ኮንኪ ደኣ የቐንየለይ ክብረት ሃበለይ ትብል ነርኪ ከይትኾኒ። ኣንቲ ኩስትሞ ኢሳያስ፣ ኣንቲ ካልሲ ደብረጽዮን፣ ኣንቲ ቆምሽቲ መንጀሪኖ። እዞም ኩሎም ደቂ ሓማሴን ኣብ ስደት ዘለዉ ከውሒዶምኺ ድዮም? እዞም ኩሎም ተጋሩ ፋሕ ብትን ኢሎም ዘለዉ ኣብ ስደት ከውሒዶምኺ ድዮም? ኣከለ ግዛይን ሰራየን ጥራይ እዮም ስደት ዘለዉ። ምስ ሓማሴን ንስራሕ ማይ ኺዲ ምስ ኢሳያስ። ኢድ ናይ ኢሳያስ ሓንዳብ ተኸይዳሲ ኺዲ። ብጻዕዳ ገዲፉ ብጸሊም ከም ባርያ እንዳተጸፋዕኪ ተገልግሊ። እሺ ጎይታ ኢልኪ ትጽፍዒ። ከዳሚት ኮይንኪ ተገልግሊ። እዞም ኩሎም ተጋሩ ኣብ ኢትዮጵያ ኮይኖም ኣብ ስደት ዘለዉ ከውሒዶምኺ ድዮም? ለተብርሃን ነብስኺ እለዪ። ብጣዕሚ ዝገርም ኣሕዋት። ብጣዕሚ ብዙሓት ስምዒታዊ ዝኾኑ መንእሰያት ኣለውና በዚ ነገር እዚ፣ በዛ ሓንቲ ሰራየን ከምኡ ድማ ኣነ ብቻ እንድዒ ክደግሞ እውን ስለ ደስ ዘይብለኒ እዩ እዚ ቃል እዚ። ቃል ብቃል ክደግሞ ኣነ ባዕለይስ ደስ ኣይብለንን። ምኽንያቱ ተጋሩ ንሕና ኣብ መዓት ስደት፣ ኣብ ፈቐድኡ ባሕሪ፣ ፈቐድኡ ዓድማትና ተበታቲንና ኢና ዘለና። ንሕና እውን ዕጫ ኣሕዋትና ኤርትራውያን በጺሕና እዩ ዘሎ። ሽግር በጺሕና እዩ ዘሎ፣ ኣብ ርእስና እዩ ዘሎ። እና እንድዒ ብምንታይ መልክዑ እዩ ንኻሊእ ስደተኛ ትግራዋይ ከዓ ኣብ ዓዱ ዝነብር ወይ ከዓ ተመችዎ ዝነብር ክንብለሉ ንኽእል? ህልው ኩነታት የለን ኢለ ስለ ዝሓስብ ማለት እዩ። እስኪ ደሓን በረከት ዝተዛረቦ ነገር እውን ኣሎ፣ እስኪ ንስማዕ። ንሕና ተጋሩ ኣበይ ኢና እኒኤና? ክንደይ ደቂ ኣንስትዮ ኣሕዋትና ተማሂረን ዶ ኣይኮናን ኣብ ስዑዲ ዓረብ ዝኒኤዋ? ክንደይ ደቂ ተባዕትዮ ተማሂሮም ዶ ኣይኮኑን እዮም ኣብ ዓዲ ዓረብ ከርተት ዝብሉ ዘለዉ? ክንደይ ተጋሩ ዶ ኣይኮኑን እዮም ፈቐድኡ ሊብያ ረጊጾም፣ ባሕሪ ረጊጾም ኣትዮም ኣብ ኣውሮፓ ዘይምስሉ ዝመስሉ ዘለዉ? ንሕና ተጋሩ ኣበይ ዝረገጽና መሲልኩም ከምኡ ኢልኩም ትምክሑ ዘለኹም? ህዝብኻ ተሰዲዱ ዶ ኣይኮነን ዘሎ? ህዝብኻ ጠምዩ ዶ ኣይኮነን ዘሎ? ህዝብና ፋሕ ጭርንጋሕ ኢሉ ዶ ኣይኮነን ዝኒኤ? መንእሰይ ተማሂሩ ኣብ ዓዱ ንከይሰርሕ ፈቐድኡ ኣውሮፓታት፣ ፈቐድኡ ስዑዲ ዓረብ ዶ ኣይኮነን ፋሕ ጭርንጋሕ ኢሉ እኒኤ? ንመን ኢኻ ትምካሕ? ንመን ኢና ንምካሕ? ሓደ ንሕልናና ንገዛእ ኣሕዋተይ። ምስቶም ካልኦት ክትሰርሕ ግዴታ ንብርጌድ ንሓመዱ፣ ግዴታ ነቶም ኣብ ጎኒ ህዝቢ ትግራይ ጠጠው ኢሎም ዝሰርሑን ዘገልግሉን ገንዘብ ዝልእኹን ዝነበሩን ክትጸርፍ ኣለካ ማለት እዩ? ስቕ ኢልኩም ዘይትሰርሑ ክትሰርሑ ተደልዮም እንታይ ጸገም ኣለዎ? መን ዶ ሒዙኩም እዩ? መን ዶ ወጢጡኩም እዩ? ህዝቢ ትግራይ እኮ ኣይሰማዕኩሞን። ብባዕልኩም ትኸዱ ኣለኹም፣ ብባዕልኩም ደሞ ትሰርሑ ኣለኹም። ግዴታ ምስኦም ክትሰርሑስ ነዚኦም ክትጸርፉ ኣለኩም ማለት እዩ? እንታይ ዓይነት ኣካይዳ ኢና ንኸይድ ዘለና? ንምንታይ ኢና ንሕልናና ዘይንግዛእ? ኣረ በጃኹም ሓጢኣት እዩ። ኣብ ጎንኻ ዝነበረ ለይትን ቀትርን ብገንዘቡ፣ ብሰዓቱ፣ ብሞራሉ፣ ብኩሉ ነገሩስ እንተገደደ ወይ ግበረሉ ወይ ንገረሉ። ተዘይኣልዩ ግን ኣንድሕር ክትገብረሉ ተዘይክኢልካ እውን ኣፍካ ሒዝካ እውን እኮ ሱቕ እኮ ጽቡቕ እኮ እዩ ኣሕዋተይ። ግዴታስ ምስዚኦም ክትሰርሕስ ነዚኦም ክተናሹ ኣለካ? ዋእ፣ ከመይ ድዩ? ኣብ ጎኒ ህዝቢ ትግራይ ኮይኖም ለይትን ቀትርን ዝሕግዙ ዝነበሩ ሰባት ብከምዚ ክናሸዉ ኣለዎም ማለት ድዩ? ኣረ ከምዚ ዓይነት ኣካይዳ ንህዝቢ ትግራይ እውን ጽቡቕ ኣይኮነን፣ ነዛ ሕልና እዚኣ እውን ጽቡቕ ኣይኮነን ኣሕዋተይ። ከመይ ጌርካ ኣብ ጎንኻ ዝነበረ ሰብስ ከምዚ ጌርካ ክተናሹ ትጽዕር? ለይትን ቀትርን ግዴታ ምስዚኦም ክትሰርሕ? ላይክ ኣብ ምስዞም ኣኮለግዛይ ስራይ ኣይኮነን ክሰርሕ ዘለና። ንሳቶም ወላ ሓንቲ ጥቕሚ ኣይኮነን፣ ፈቐዶ ስደት ተበቲኖም እዮም። ክንሰርሕ ዘለና ምስቲ ሰራዊት ዘለዎ፣ ምስ ነቲ መንግስቲ ዝድግፉ ሓማሴን፣ በቃ 99 እቲ ሰራዊት ናይ ሓማሴን እዩ። ዋላ እቲ መንግስቲ ደው ኢልዎ ዘሎ እውን ሓማሴን እዩ። ከቢድ እዩ ኣሕዋት፣ ከቢድ እዩ ኣሕዋት። እዚ ቃል እዚ ካብ ሓደ ትግራዋይ ምስማዕ ኣነ ፐርሰናሊ ብጣዕሚ ሼም ዝገበረኒ ነገር፣ ሼም ዝገበረኒ ብጣዕሚ ማለት እዩ። እንተ በቲ ስደት ደኣ እሞ ንሕና ተጋሩ እባ ንገድድ ኣብዚ ሰዓት እዚ ፍርቂ መሬትና ንጸላኢ ኣረኪብና ኣሀጊርና፣ እቲ ሽሻይ ዝሕፈሶ ዝነበረ መሬትና ብጸላኢ ተወሪሩ፣ እተኡ ዝነበረ ህዝብና ፈቐዱ ተመዛቢሉ፣ ሞይቱ፣ ጠምዩ፣ ዓሪቑ፣ ሕዚ እውን ኣብ ሽግር እዩ ዘሎ ኣሕዋት። ኣይመስለኩምን? ንሕና ተጋሩስ ንኻሊእ ስደተኛ ኢልና ክንጻረፍ ወይ ከዓ ክንዛረብ ሞራል ኣለና ኣብዚ ሰዓት እዚ? እንተነኣሰ እንተነኣሰ እኮ ንሳቶም ብወዲ ሃገሮም እዩ ዝመሓደር መሬቶም። ብወዲ ሃገሮም ኤርትራ ሙሉእ ብሙሉእ ብወዲ ሃገሮም እናተመሓደረት ስርዓት ዋላ ኣይሞቸዎም ብዘየገድስ ንዓና ማለት እዩ። ናትና ግን ህዝብናን መሬትናን ፋሕፋሕ ኢሉ ፍርቂ ትግራይ ኣብ ማእኸል ጸላኢ ወዲቑ ነዚ መሬት እዚ ከየምለስካስ ነቲ ካብዚ ተፈናቒሉ ዘሎ ማሕበረሰብና ከይመለስካሲ ንመን ኢኻ ብምንታይ ሞራልና ኢና ሕዚ ንሕና ስደተኛታት ገለመለ ክንብል? ብጣዕሚ ዘሕዝን፣ ብጣዕሚ ከም ትግራዋይ ኮይንካ ክትሓስቦ በእውነት ይብለኩም ኣለኹ፣ ብጣዕሚ ዘሕዝን። እቲ ክሬዲት ክንህቦ ዘለና ሰብ ከዓ ክሬዲት ንሃቦ። ብርጌድ ንሓመዱ ኣብ እዋን ጸበባና፣ ኣብ እዋን ሽግርና ምሳና ተንከራቲቶም ድምፂ ኮይኖምና ንዓለም ከዓ ኣስሚዖማ እዮም። እዚ ነገር እዚ ዓብይ ክሬዲት ኣለዎ። ህዝቢ ትግራይ እዚ ነገር እዚ ሕዚ እውን፣ ሕዚ ኮነ ጽባሕ ኮነ ዓብይ ክሬዲት ኣለዎ። ንዕኡ ከዓ ብሰላም ብምስጋና ብሞሳ ኣብ ጽቡቕ ክምለሰልኩም ኢልና ተስፋ ንገብር። እንተዘይኮይኑ እዞም ናይ ፖለቲከኛታት ሓደ ሓደ ዝብልዎ ፖለቲከኛታት ግን ንህዝቢ ትግራይ ብምሉእ ከም ዘይውክል ክትፈልጡልና ይግባእ እየ ክብለኩም ዝደሊ ኣሕዋት። እስኪ ደሓን ሓደ ሓውና እውን ዝብሎ ነገር ኣለዎ፣ እስኪ ንስማዕ። ንሰራየን ንኣኮለ ጉዛይ ንሓማሴን ኢልካ ምፍልላይ እዚ ንዓና ካብ ቀትሉና፣ እቲ ኣብ ትግራይ ነንሕድሕዶም ተፈላለዮም ዘሎ ንዓና ከምኡ ገይሮም ፋሕፋሕ ከብሉና። ኖ። እዚ ናይ ተጋሩ ሃገር እያ ብለኩም ኣሎ። በቃ ናይ ተዛራቢ ትግርኛ ጥራይ እያ። ንሕና ከዓ ንብለካ ኣለና ኣይኮነትን። ትግራይ ናይ ተጋሩ ኣብ ትግራይ ዘለዉ እያ። ኤርትራ ከዓ ናይቶም ኣብ ኤርትራ ዘለዉ ኩሉ ዓይነት ሕብረተሰብ፣ እምነት፣ ብሄር ብዘየገድስ። እዚ ስእልካ ኤክስትሪሚዝም፣ እዚ ኦልድ ፋሽነብል ናይ ዘመን ኢኒኒ ናይ ኦሪት ኣይንቕበሎና ንሕና። ኣብ ኤርትራ እዚ ሓሳብ እዚ ይብለካ ኣለኹ፣ እንዳ ጓሓፍ እዩ፣ ቦታ ይብሉን። ኣነ ሲምፕል ፃዕዳ ፃዕዳ ኢና ክንነግረኩም። እቶም ተስፋፅዮን ግዳይ ዝገብሩ ኣሕዋት፣ ብጣዕሚ ይገሪምኒ እዚ ቪድዮታት እዚ ተቆራሪፁ ክመፅእ ከሎ፣ ኩላትና ክንሰምዖ ከለና ኩላትና ኣብ ውሽጥና ዝፈጠሮ ፊሊንግ ኣሎ፣ ዝፈጠሮ በቃ ዝኾነ ደስ ዘይብል ነገራት ተነጊሮም ኣለዉ ብውልቀ ሰባት ማለት እዩ። ጀስት እዚ ብህዝቢ ደረጃ ኣይኮነን፣ ንህዝቢ ትግራይ ዝውክል ኣይኮነን፣ ወይ ከዓ ንህዝቢ ኤርትራ ዝውክል ኣይኮነን። እቲ ሓደ ሓደ ሕማቕ ቃላት ዝዝረብ ማለት እዩ። እንተ እቲ ሰላም እንተ እቲ ፅቡቕ ነገር ንኩሉ ዝፅላእ ኣይኮነን ኣሕዋት። እንተ እቲ ሕማቕ ነገራት፣ እቲ ኣብ ዘይሰዓቱ ብጣዕሚ ሕማቕ ነገራት ምዝራብ፣ ብቻ እንድዒ ደስ ዘይብሉ ነገራት ምዝራብ ግን ሓደ ፖለቲከኛ ዝዛረቦን ዝሰርሖን ነገራት እናስተውዓለ ተዝኸውን ደስ ዝብል ክብለኩም ይደሊ ኣሕዋት። እሞ ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተመቸኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።